أمخر قدما ميسر أتو جيتا شردا لو معلتي أب حمرا وعللام أتي منيسترن جوجل لأخذ مس نتي معرابة تجراي بزيح قام من قدم زي ما حضر زلون بتحلق سبع مسألات جبنات سنتات أبلعت يجارو بمفصام زخصص كورين الدمك أزورن جوجل تراخيبهم إنها تزراربو وعللام أتي أجندة ما أبز حزوان تمزابل معرابة تجراي زخون وجناتنا بمربوتهم تمليسهم كخرمو استتحازم مدب منجس فيدرال نمنجار مخانو تحبير لهم منجس فيدرال اتم أبوش تجراين السودان زركبهم تمزابلتن سدتنياتن أبزي ورحزم ناب مربوتهم نكملسون نزي زخل مدلوات كجبرن منجس فيدرال كم زو سنة نمنجار زعلم مخانو فريد ألم زي من قص أصير ما جزء تجراي زخون مراب تجراي بمسرة حاجة منجسي ناب نبر نكملس مقبار زي كنم تمزابلتي ناب مربوتهم نكملسون بعلم بزمرت ومن محدار كم حاضر نزبل مخانيو بوجن منجس فيدرال تتحيز المدب أما خرج قدات مرق أفريقيا نقدم ميسر زخنة أتو جيتا شردام أبتز حال فورحي جنبت ناب السودان بور السودان توقعزم نسبة سلطنات منجست جنرال البرهان تراخيبهم عم مملاس سدرتنياتن وحسنتن بزملكات كمس زراربهم قاليس منباري ذكريم كون نتز قدايد ما بوجن هو حتى قبالنت كم زيهلهم لمغنى أمر رح تودبن عزيز سراويتن عبستفرار لمدرخات إنها تزاربوا يمزلهم تمزابل توجنات كم تنايت سلمتي نبلع حلفنا عين هبن بس حايل صوتو من محاور ودبمن وحس بزخنة كرمكينات كم زنبرم كنتات كملس علوم زبل قواميم زلو بوجن هو حاد لازم جنرال تادس يكون مسكالوت أكلات بجزاو من محدار مستي سممعنات بريتوريا زفرم حوحات يكون مسراوي تجراي سفحت زتتات يقبر له بزع عزب الدايزي تحنت نقرأكم زد له نفلت تبهيلا مالتي نفلت بقى سب يفلت بولقون يفلت بودابة درجاون يفلت حوحات عايزول زلو أو حوحات زلو مرحي بحد حد عايزول زلو جزاو من محدار يفلت أو جزاو من محدار زلو مرحي عايزول زلو سراويت يفلت أو سراويت زلو مرار حتى عايزول زلو سو بتاعنا نبل زلنا زبل بقى مي تجميرون تو قداينا هنا قداي ليس نحزب قداي حزب تقرأ زلو قداي تاعنا نقبر زلنا زبل مي تجميرنا لنا زامي تزيا نحدا فرخت وتصحيح برقص عينات تمزابلتي أبطر عنا اللو سمع يوم مستوالكو نجنرال تادس بقص خنقرأكم انتايكو لو بيليو أنا ناخم من سايس كفن قن تايكو لهم تاي يخبل مغنياتو نحوار ملسي هالو أن تايكو بليلة وا لم زبن تاتكال كلها خنقبرينا والله ميدني نفزر زريعات بكا تاب سلامه مسرح تودا نجار كلها خنودينا بزجبرنا غيرنا زخونه سرح تيجمرنا تفناقلتي مملاس تيجمرنا اين خرمان زي قبلتها الى له زي يبلكم والله زي اخذ كون انا خقالس زي ازي تخون تخوينا انا نفتاز لكم بوتا وريده مسخاتم يخسلف بقلص خنقركم ويم سخم يخقالس ناي امريكا امباسادر مصيوم نا شرخيدنا نيرنا مالت عدل رخيبنا بمولو لبنا نايتي تفناقلت تصقمات إنا بأكل نجيرنا يوم استي تطولوا وزلهم بأكل كريو يلوم نابكلت بوتاتات مع قوبت عبياتات كيدوم حنتي يبقى تردنا ما يدومو كالي يتقع أبزا فرسوات زل خيدوم أخي ما يكون نجيرهم سبات توصني حزمو بولك أيام زحدو كابي مسيخا معاز مسيخا نمتاي مسيخا أوزي نمتاي تنبر لخا نمتاي زي تملس أفتزنور كارلو جزان بوتان من اللو حزن تاي قور اللو ساتهم تحبريت لك قميت رخو حزن تأخاتبل انت أخات دلي تسأقم كما يفتح حد حسرت قال زخون حطون حدا سوي يمزحتو أما ودأتا حدا ولاد تايلو على مسي حدا مليون حرس تايديات دلس حدا مليون لو مغنى باستفلالي مدرخات ملأختات زحلفو زلو عزز سراويتون تمزابلت وقنات مس ملؤ وحسنوخمن من محداركم نيخم ناب مريتكم كتملوسن دليم كابزوز أين فكرن يبول يوم سلام زخون خوينقن لو مخرمتي عب كيندات خرم العدن أين فكرن بمبال يسمرلهم عزز سراويت حزي سمعنا سألنا حزينا نقفع لنا سراويت حزنا سقبل نبريتويا نسلام نوللنا نجرجن زسمع إذن تزيهاليو مخنياتو زيزوزي لفزمن آب دونكان يخرمن
ኣይኸርምን ኣብ ውሽጢ ጸላኢ ዘለውን ህዝብና ሕመራ ዘሎ ይኹን ኣብ ከሉ ናይ ራይ ወልቃይት ዘሎ ህዝብና ብማንም ይሕረድ ዘሎ ብማንም ይሕረድ ኣሎ ይጭፍጨፍ ኣሎ መን ይኻዝብለ የለን እዚ ዋጋ ዘይወሃቦ ተኾይኑ ናይ ሕዚ ንኺት እዩ ዘሎ ምክንያቱ ያኽሎ ኣይኮነትን ጥራሕ ኮይና ዘላ ሕዚ ተቐይሩ እዩ ንኺት እዩ ህዝብና ከተሎ ንሕና እውን ይንተርፍ ህዝብና ተኸቲልና ከምቲ ናይ ጸለምቲ ዝገበርናዮ ጽባሕ ይኹን ሎሚ ኣይንገብርን ብርግፀኝነት ኣይንገብርን ምክንያቱ ህዝብና ልክዕ ከምጨል ኣኪብና ናብ ቡኻርያ ዝእተናዮ ከም ጀነራላት ከም ኮነሬላት ከም ህዝቢ ትግራይ ንሓፍረሉ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደውን ብምኽንያት መዓል ሰማዕታት ትግራይ ኣብ ዝስማዕ መደረም ተመዛበልቲ ይመለሱ ንብል ዘለናም ተመዛበልቲ ናብ ዝነበርዎ ዓዲ ይመለሱ ጥራሕ ዘይኮነም እቲ ላዕላውን ሕገ መንግስታውን ግዛኣት ትግራይ ይመለስ ማለት እዩ ክብል እቲ ብወገን መንግስቲ ፌደራል ዘሎ ድልየት ምምላስ ተመዛበልቲ ናብ ዝነበርዎ እምበር ሕገ መንግስታዊ ግዛኣት ትግራይ ዘየገድስ ከም ዘይኮነም ብግልፂ ኣስሚሩሉ እዩ ስለዝኾነ ስምምዕነት ሰላም ፕሪቶሪያ ብዘይምሽራፍ ክትግበር ሰላማዊ ዲፕሎማሲያዊ ሕጋውን ጻውቲ ክንገብር ይግባእ ካብዚ ወፃኢ ዘሎ መማረሲ ተገዲድና ንኣቶ መርደሊና ንኣቶ ከም ዘይኮነ ዓለም ሙሉ ዝግንዘቦ ሓቂ እዩ ሕዚ እውን እንተኾነ ህዝብና ዋጋ ሰላም ዝርዳእን ዝርዳእን ብሰላም መስዋዕቲ እናኸፈለ ዝመፀን ዘሎን ከም ምዃኑ መጠን ውዕሊ ፕሪቶሪያ ካብ ምፍፃም ዘለው ፀገማት ተስፋ ከይቆረፀ ፖለቲካውን ሰላማውን ኣዝዋጣና ክቅፅል በዚ ኣጋጣሚ ይፅውዕ መንግስቲ ፌደራል እውን ውዕሊ ሰላም ፕሪቶሪያ ከተግብር ዝኣተወ ውዕሊ ከኽብር ዘላቒ ሰላም ዘሎ እምነት ብክብሪ ከረጋግፅን ፃውዒትና ንቐርብ ጊዜያዊ ምምሕዳር ትግራይ ዝፀንሐ መሰልን ረብሓን ሃርበኛታት ስድራ ስውኣት ሃርበኛታት ስድራ መንግስቲ ፌደራል ብግልፂ ኣብ ኣደባባያት ሓዊሱ ከም ዘሎም እቶም ካብ መረበቶም ዝተመዛበሉን ዝተሰደዱን ናብ መረበቶም ይመለሱ እምበር ሕገ መንግስታዊ ግዛኣት ትግራይ ዝኾነ ምዕራብ ትግራይ ናብ ንቡር ምምላስ ከም ዘይኮነም ብግልፂ እናመላኽተ እዩ ዘሎ ቀዳማይ ሚኒስትር ኣብይ ኣሕመድ ኣብ ዝሓለፈ ሰሙን ምዝተፈላለዩ ውድባት ፖለቲካ ኢትዮጵያ ኣብ ዝገብረ ዘተም ተመዛበልቲ ናብ መረበቶም ንምምላስ ንሕና ድልዋት ኢና ብወገን ትግራይ ዘለዉ ፖለቲከኛት ግን መጻወቲ ፖለቲኮም ይገብርዎ ኣለዉ ክብል ይሓቢሩ ነይሮም ዝተፈላለዩ ኣካላት ብድሕሪ መጋረጃ ከም ዝብልዎም መንግስቲ ፌደራል ንምዕራብ ትግራይ ናብ ንቡር ሕገ መንግስታዊ ግዛኣቱ ከም ምለስ ዘይኮነም ብፌደራል ዝመሓደር ኮይኖም ንኢንቨስትመንትን ሕርሻን ኣግሮ ኢንዱስትሪን ንኢማራታውያን ክህቦም ዝሓደረ መደብ ከም ዘሎ እዮም ዝገልጾም ድኾነ ግና እዚ ዝተረጋገፀን ብግልፂ ዝወፀን ትክክለኛን ፕላን ምዃኑ መረጋገፂ ክርከብ ኣይተኻለን ኢማራት ቅድሚ ኩናት ሱዳን ምጅማሮም ምስ መንግስቲ ሱዳን ብኣስታት 7 ቢልዮን ዶላር ንምብራቃዊ ሰፋሕቲ ልሙዓትን መሬት ሱዳን ብዘመናዊ ኣገባብ ንምልማዕ ስምምዕነት ከም ዘሎም ዝፍለጥ እዮም ምስ መንግስቲ ኢትዮጵያ ብዘሎም ጥቡቕ ዝምድና ድማ ምዕራብ ትግራይ እውን ተመሳሳሊ መደብ ብወገን ፌደራል ክሉ ከም ዝኽእል ይስካእ ዘሎም ሰራዊት ምክልኻል ብሙሉ ኣፍልጦ መንግስቲ ፌደራል ኣብ ምዕራብ ትግራይ ዘብዕተከዘ ብዝብል ሽም ዓሰርታት ኣሽሓት ዝቑፀሩ ዕጡቋት ኣሰልጢኖም እናመረቐ ይመፅኦም በዚ በለበቲ ብወገን ትግራይ ግን እቲ ኣሲናይ ዘለና ክረምቲ ኣብቲ ጉዳይ ቁርፂ ቋም ከም ዝሰሓዘን ህወሓት ጊዜያዊ ምምሕዳርን ሰራዊትን ተመሳሳሊ ምርዳእ ተገይሩ ከም ዘሎን ብሰላማዊ መንገዲ እንተዝኮይን ድማ ብናይ በዓሎም መንገዲ ንምእታው ተዳልዮም ከም ዘለው እዮም ዝገልጹ ዘሎም እዚ ከም ዚሉን ኮለ ድማ ካብ መቐለ ንመንግስቲ ፌደራል ብትሪ ተኸሲሶሎም መንግስቲ ፌደራል ጉዳይ ተመዛበልትን ከምውን ግዛኣታዊ ሓድነትን ትግራይ ምፍራስ ዘይሕጋዊ ምምሕዳራትን ሓዊሱም ዘለዎ ሓላፍነታት ሸለል ብምባል ቅድመ ኩነት ብምቕማጥን ስቃይ ተመዛበልትን ዝተሰደዱን ደቂ ብሔረ ትግራይ ክናውሕም ኣብ ምግባር ዝፃወቱ ዘሎ ግደ ሓላፍነት ዝጎደሎም ሓደገኛን እከይ ከም ዝኾነን ሳልሳይ ወያነ ትግራይ ገሊጾሎም መንግስቲ ኮይኑ ሓላፍነት ዝወሰደ ሓይልም ሚእታዊ ድልውየ ዝብል ካብ ፖለቲካዊ ሃልኪ ዘይሓልፍ ነፍሒም
ካብ ምጥቃም ሓሊፉም ኣብ መሬት እዚ ዝበሃል ተግባር ካብ ዘይምዕማሙ ብተወሳኺም ብትርጉም ንባዕሎም ከም ካልኣይ ደረጃ ሓላፍነት ዘለዎ ገይሩ ብምቕፃር ኣብ ስቃይ ተመዛበልትና ይፍጽሞ ካብ ዘሎ ገበን ኢደይ ንጹህ እዩ ዝብል ሸፈጥ ብቃልዕ ካብ ዝረእውን ነዊሕ ገይሩ እዩ ይብል ሳወት ክንዲ ጠለብ ተመዛበልትን ዝተሰደዱን ወገናት መምላስ ክንዲ ትግራይ ከም ብሄር ተቕርቦም ሕቶ ግዛእታዊ ሓድነት ብመሰረት ሕገ መንግስቲ ሃገር ናብ ንቡር ንምምላስ ነዞም ጠለባትን ሕቶታትን ከም ኩናት ጻሕትራይነት ክውሰዱም ዝኽየዶ ዘሎ ርሕቀት ካብ ሓላፍነት ንምህዳም ዝገብሮ ሸቐጥ ከም ዝኾነም ሳልሳይ ወያነ ትግራይ ከሲሰሎም ሰበስልጣን ህወሓት ንሕቶ ተመዛበልቲ ከም ጅሆ ገይሮም መሓዞም ተቐባልነት ዘይብሉን ካሊእ ሓላፍነት ዝጎድሎን ሓደገኛን እከይን ስራሕ ከም ዝኾነም ዝኣምን እዩ ዝበለ ሳወት እዚ ጸረ ብሄረ ትግራይ ዝኾነ ፖለቲካን ኣካይዳን ሰበስልጣን ህወሓት መንግስቲ ኢትዮጵያ ጉቡእ ንከይዋጻም ከም ድማ ንሸፈጣቱን ሽርሕታቱን ምቹ ባይታ ዝፈጠረም ብሕግን ታሪኽን ዝሕትት ተግባር ከም ዝኾነ ድማ ሳልሳይ ወያነ ትግራይ ገሊጾሎም ኣብ ከቢድ መከራ ዝርከቡ ተመዛበልትናን ዝተሰደዱን ደቂ ብሄረ ትግራይ ክረምቲ ቅድሚ መልዩ ምእታም ኣብ ዘለዎ ሓጸር መዓልታት ክመልስዎም ይኹኑም ረብሓታት ትግራይ ክኽብሩም ኣብ ልዕሊ ዝምልከቶም ኣካላት ሓያሎ ጸቕጢ ኣብ ምግባር ብህጹጽ ክንረባረብ ኣብ ዝግበአናም ቀጢን ግዘ ከም ዘለና ብምእማን ሕድሕድ ትግራዋይ ኣብ ዝግዘ ዘይህብ ዕዮ ምሳልሳይ ወያነ ትግራይ ሓቢሩ ክዋሳም ንጽውዕ ኢለሎ ሎም መዓልቲ ካብ መቐለ ሳወት ኣብ ዝርጉሕ መግለጺ ሓለዋ ሰውራ ኢራን ንኣስታት 50,000 ሰራዊት ኣሜሪካ ዒላማ ከም ዝገብር ኣጠንቂቖሎም ወተሃደራዊ ሓይሊ ኢራን ንኣሜሪካ ሓያል ምላሽ ከም ዝህቡም ተሓኒዩ ዘሎም ወሃቢ ቃል ክፍለ ሰራዊት ኢራን ካቲም አልአንቢያም ኣሜሪካ ኣብ 3 ዓበይቲ ኒኩለራዊ ቦታታት መጥቃዕቲ ቦምባ ድሕሪ ምፍጻማም ከቢድ ሳዕቤን ዘለዎ ተግባራት ክህልዩ ክብል እዩ ኣጠንቂቖም